ከመይ ትቕንዩ? ነጋሪት 186 ካብ ጀርመን ኮይነ ኣብ ናይ ልቓሕ ቻነል ግዝያዊ ዝገበርኩዋ ስለ ዝኾነት ኣብ ብዙሕ ሰብ ክትበጽሕ ኣይከኣለትን። ሕጂ ላቄባ እየ ዝገብረላ ዘለኹ፣ ብቕድሚት ግን ኣብ ነጋሪት የውጽእ ኣለኹ። ሰናይ ምክትታል። ሰላም ካብ ኤሮፓ። ኣብዚ መገዲ ብዙሓት ሰባት ረኺበ፣ መብዛሕትኦም እኮ መንእሰያት እዮም። ሓደስቲ ምዃኖም ከኣ ክግምት ክኢለ። ሕጂ ዓይኒ ዓይነ ይጥምቱኒ፣ ሰላም እብሎም። ሓደ ክልተ ምስ ተባሃልና ሽዑ ጋሻ ዲኻ ገለ ይመጽእ። ንዑታት ምስ ወዳእና ሽዑ ደሓን ዶ፣ ደሓን ዶ እዮም ዝብሉ። ሕጂ ደሓን ዶ እንድሕር ኢሉ ካብዞም ናይ ሳዋ ሰራዊት ማለት እዩ። ዓወት ክረኽቡን ትዕግስቲ ክገብሩን ናፍቖት ክኽእሉን ተስፋ እንዳገበርኩ ጽቡቕ ናብራ እምነየሎም። በዚ ኣጋጣሚ እዚ ከኣኒ ቅንያት ናይ ባሕቲ መስከረም እዩ ዘሎ። ኣነ እዛ ባሕቲ መስከረም ቁሩብ ኣናዊጻትኒ እያ ዘላ። ቆልዓ ክውለድ ከሎ ወይ ሸውዓተ ግዜ ዕልል ትብል ወይ ድማ ዕልል ዘይብሉ ኸውን ቆልዓ ዝሞተ ክውለድ ከሎ። ሕጂስ እንታይ ከም ዝገብር ጠፊኡኒ። ዕልል ድየ ክብል ወይ ስቕ ኢለ ክሓልፎ? ግን ለሚድናያ እንዲና ከኣ ዓመት ዓመት ርሑስ በዓል 1 መስከረም ስለ ንብል ንዓ ሒዘ ርሑስ ክብል ደሊ። ግን እንታይ እዩ ርሑስ ናይ ባሕቲ መስከረም? ሓዘን ድዩ ተስፋ? ባሕቲ መስከረም ኩልና ከም ንፈልጣ ሰብኣውነት ኤርትራውያን ዘመስከረት፣ ኤርትራዊ ክሳብ ክንደይ ነጽነቱ ከም ዝፈቱ፣ ንምእንቲ ነጻነት እውን ኩሉ ከፊሉ ነጻ ክኸውን ከም ዝደሊ ዘመስከረት መዓልቲ እያ። ስለዚ ብጽቡቕ ክንዝክራ ኣለና። ባሕቲ መስከረም እታ ናይ ሓቂ ነጻነት ኤርትራ እያ። ምኽንያቱ ሽዑ ኤርትራዊ ኣይግብርን ነጻ ኮይነ እየ ዝነብር ኢሉ እምቢቱ ርእዩ ምእንቲ ነጻነቱ ዘውፈረላ መዓልቲ ስለ ዝኾነት ዓባይን ክብርትን እያ። ግን ይውድኣልና ንብል ነርና። ዓመታት ሓሊፉ፣ ዓመታት መጺኡ፣ ዓመታት ሓሊፉ፣ ክሳብ ሕጂ ተጠሊምና። ብባሕቲ መስከረም ዝተጀመረ ቃልሲ ድሕሪ ብዙሕ ዓመታት ብብዙሕ ዋጋን ብብዙሕ መስዋእትን ነጻነት ክንረክብ ክኢልና። ግን እቲ ነጻነት ውዒሉ ሓዲሩ ከም ዝተረዳእና ፍርቂ ኮይኑ ሙሉእ ኣይኮነን። ነጻነትና ኢና ተዘሚትና 91። ኣብቲ ግዜ እቲ እታ ብኹሮ ጓለይ ክትውለድ ኮላ ቅድሚ ነጻነት ማለት እዩ፣ ብዙሕ ተስፋ ነይሩኒ። ክሓልፈልና እዩ ሕጅስ፣ ግዜ ቅሳነት ክመጽእ እዩ፣ ግዜ ነጻነት ክመጽእ እዩ ዝብል ተስፋ ስለ ዝነበረኒ ነታ ጓለይ ልዋም ኢለ ሰምየያ። ልዋም እምነ ስለ ዝነበርኩ፣ ቅሳነት እምነ ስለ ዝነበርኩ፣ ጽቡቕ ናብራን ጽቡቕ ህይወትን ንሃገር ይምነ ስለ ዝነበርኩ፣ ሽዑ እውን 2 ዓመት ገለ 3 ዓመት ዝኸውን ብትዕግስቲ ደሓን ክመጽእ እዩ፣ ክሓልፍ እዩ፣ ንመን ኢልዎ እንዳበልኩ ብተስፋ ተጸብየ። ድሕሪኡ ግን ርእየዮ ቀቢጸ። እዞም ሰባት እዚኣቶም ዝዕረዩ ኣይኮኑን፣ ክዕረዩ እንተደለዩ እውን ክደልዩ ይክእሉን እዮም። ምኽንያቱ የብሎምን እቲ ፋይበር፣ እቲ ጥዑይ ከሕስበካ ዝኽእል ህዋሳት የብሎምን። ከምኡ ስለ ዝኾነ ከኣ ክሳብ ሕጂ ኣብ ሰንፈላል ንነብር ኣለና። ተኻሒድና፣ ተዘሚትና፣ ተወሪርና፣ ብደቂ ዓድና ተወሪርና፣ በቶም ነጻ ክወጹ ዝወፈሩ ብኣቶም ተወሪርና ክሳብ ሕጂ እንዳዕለበጥና ኣብ ሰንፈላል ንነብር ኣለና። ሕጂ እቲ ሽግርና እንታይ ኮይኑ፣ ብዓረብ እንታይ ይብሉ? ሓሚሃ ሓራሚሃ ይብሉ። ሓሚሃ ሓራሚሃ ማለት ሲ እቲ ክሕልዋ ዝግብኦ ዝነበረ ዘማቲኣን በዳሊኣን ክኸውን እንከሎ ናይ ጥልመት ምልክት እዩ። ንሓደ ሰብ ከም እምነት ሓደ ነገር ዶ ሓዘለይ ኢልካ ወይ ንዕኡ ወኪልካ ኣጸብቐለይ ኢልካ ዝለኣኽካዮ ክጠልመካ ከሎ ሓሚሃ ሓራሚሃ ይበሃል። እቲ ክሕሉ ዝግብኦ ዝነበረ ጠላምን ዘማትን ክኸውን እንከሎ። እሞ ሎምስ ወላ ከነብዕል ተደሊና ክእለት ኣለና ዶ? ስምዒት ከለና ዶ? ሕጉሳት ዲና ክንሕጎስ? ጉሁይ ሰብ ኣይሕጎስን እዩ። እቲ ዘጉሃዮ ነገር ክለቓቐሉ ከሎ ሽዑ እዩ ዝሕጎስ። ንሕና ከኣ ንጽበ ናይ ሓቂ ነጻነት ክንጎናጸፍ፣ ሃገርና ሰላም ክኸውን፣ ሽዑ ኣጸቢቕና ንሕጎስ እንዳበልና ብትዕግስቲ። እሞ እዚ ኩነታት እዚ እንከሎ ሕጂ ክንሕጎስ ድዩ ዝግብኣና? ክንሕጎስ ከ ንኽእል ዶ? ኣይፋሉን፣ ክንሕጎስ ኣይንኽእልን ኢና። እዚ ጸበባ ክሳብ ዘይለገሰ ክንሕጎስ ኣይንኽእልን ኢና። እሞ ከምዚ ኣቐዲመ ዝነገርኩኹም ኣብ ኤውሮፓ እየ ዘለኹ። ሰንፈላል እንዲ ኣትዩኒ ነይሩ። እዚ ሕማማት ናይ መስከረም ኣይክእሎን እዩ፣ ይብርትዓኒ እዩ። ልበይ ይጠፍኣኒ፣ ኮንሰንትሬት ኮይነ ጽቡቕ ክሓስብ ኣይክእልን እየ። እሞ እንታይ ኮይነ መስለኩም? መጀመርያ ቴሌፎነይ ኣጥፊኤ። ጸሚመ፣ ተሎጊመ፣ ዓይነይ ዓዊሩ፣ ብሰብ ክራኸብ ኣይክእል፣ ኩሉ እቲ ዝሓስቦ ዝነበርኩ፣ እቲ ክገብሮ ዝሓስብ ዝነበርኩ ብኤውሮፓ ኩሉ ቀንዓኒ ኣይከኣለን። ፈሺሉ፣ ምኽንያቱ ኣብ ጽቡቕ ኩነታት ስለ ዘይነበርኩ፣ ቴሌፎነይ ከጥፍእ ክኢለ። ቴሌፎን ኣይጠፍእን እዩ ኣብዚ ዓዲ። እሞ ከኣ ከምዚ ከማይ ምሉእ መዓልቲ ሒዙዋ ዝውዕል ቴሌፎንስ ከመይ ገይራ ከም ዝጠፍአት ኣይርድኣንን፣ ግን ጠፊኣ። ደሓር ኣብኡ ጠፊኣ ኢለ ከመልክት ተደሊኹ፣ ኣብ ቱርኪ እዩ ነይሩ። ደሓን ምስ ኣተኻ ኣብቲ ትኣትዎ ዘለኻ ዓዲ ኣብኡ ኸድካ ነቶም ተርኪሽ ኤርላይንስ ትነግሮም እሞ ንሳቶም እቲ ኣፕሊኬሽን ገለ ክገብሩልካ እዮም፣ ንሳቶም ደልዮም ከምጽኡልካ እዮም እታ ቴሌፎንካ ኢሎም ኣተስፍዮምኒ። ደሓር ኤርፖርት ምስ ወረድኩ ትኽ ኢለ ኣብታ ካውንተር ከይደ፣ ከምዝን ከምዝን ኮይነ ኢለ ምስ በልኩም፣ ሓንቲ ጥዕይቲ ጓል ኣንስተይቲ ረኺበ ሰራሕተኛ፣ ክትሰምዓኒ ጀሚራ፣ ወረቐት ኣውጺኣ ክትምዝግብ ጀሚራ። ሽዑ ፓስፖርትኻ በል ሃበኒ ኢላትኒ። ፓስፖርተይ ሂበያ። ደሓር እቲ ሱፐርቫይዘር ናታ መጺኡ ግልብጥ ኣቢልዋ እዛ ነገር። ንሕና ኣብዚ ሓንቲ ንገብሮ ነገር የብልናን። ኢስታንቡል ከይድካ ክትሓትት ኣለካ ገለመለ ኢሉኒስ ሓደ ክልተ፣ ሓደ ክልተ ተባሂልና ተሃላሊኽና ኣብ ገንጨርጨርን ኣብ ጸርፍን ኣብ ገለ በጺሕና። ሽዑ ምስቲ ሕርቑርቆት ዝነበረኒ እታ ፓስፖርተይ ረሲዐያ ኣብኡ ሕቖይ ሂበዮም ከይደ። ደሓር ኣብ ኢንተርኔት ክመልእ እንከለኹ ቁጽሪ ናይ ፓስፖርትኻ ተባሂለ ከምጽኣ ኢለ ሃለው ተበልካስ ሃለው ትመስክር የላን ጠፊኣ። ካልኣይ ሕጅስ ኣፈይ ተዓጽየ እዝነይ ጸሚሙ ቴሌፎነይ ጠፊኣትኒ ከይኣክል ፓስፖርተይ ከኣ ጠፊኡኒ መገሻታት ክገብሮ ሓሲበ ዝነበርኩ እውን ክገይሽ ኣይከኣልኩን። ኣብዚ ኣብ ኤውሮፓ ተዓንቂፈ ባንክ ክወስድ ኣይክእል፣ እዚ ኩሉ ኢመይል ናተይ ክረክብ ኣይከኣልኩን፣ ዋላ ዩቱብ ዋላ ትዊተር ዋላ ፌስቡክ ዋላ ገለስ ፈጺመ ክኣቱ ኣይከኣልኩን። ምኽንያቱ ኮንፊርሜሽን ወይ ቬሪፊኬሽን ምሽ ኣሎ፣ ከምኡታት ስለ ዝነበረኒ ቬሪፊኬሽን ኣብ ቴሌፎንካ ሰዲድናልካ ኣለና፣ ንዑ ረጋግጽ መንነትካ ሽዑ ክነእትወካ ዓይነት እዩ። እታ ቴሌፎነይ ተትህልወኒ ደኣ እንታይ ንስኹም ኣድሊኹምኒ እንዳበልኩ ተጸሚመ ኣሕሊፈዮ። ፈጺመ ኣካውንት ናተይ ኩሉ ተዓጽዩ። ሕጂ ድሕሪ ክንደይ ጻዕሪ እዛ ናይ ትዊተር ክኸፍት ክኢለ ስለ ዘለኹ፣ ደሓን እዛ ባሕቲ መስከረምሲ ኣየሕልፋን፣ ሰላም ክብሎም እቶም ፈተውተይ ኢለ እየ መጽየ ዘለኹ። እዛ ናይ ሎሚ ዝገብራ ዘለኹ ከኣኒ ኣብ ዩቱብ ኣብ ገለ ክገብራ ስለ ዘይክእል ኣብዛ ትዊተር ጥራሕ እየ ዘውጽኣ ዘለኹ። ስለዚ ብዝከኣለኩም ነቶም ከምዚ ከማኹም ፈተውተይ ዘለዉ ናብኣቶም ክትዝርግሑለይ ተስፋ እንዳገበርኩ፣ ሸር በልዎ፣ ሸር በልዎ። ዝሓተላ ይስኣና፣ ኣንታ እዚ ሳልሕ ኣበይ ጠፊኡ ዝብለኒ ስለ ዘይስኣንሲ፣ ኣብ ክንዳይ ጸዓሩላ በጃኹም ዘርግሕዋ። ምስ ተመለስኩ ወይ ኩነታት ምስ ተዓረየለይ፣ ሽዑ ኣጸቢቐ ክገልጸልኩም እየ፣ ኣጸቢቐ ከዕለኩም እየ ብዛዕባ እዚ ናይ ኤውሮጳ ዑደት። እሞ ሎሚ ንግሆ ኣብቲ ናይ ትዊተር መልእኽቲ ገለ ምስ በሉኒስ፣ ኦኬ፣ ኣድላይ ክኸውን ኣለዎ፣ እዚ ተቖሪጸ ስለ ዘለኹ፣ ዝኾነ ሰብ ከምዚ ኣሎ ክብለካ ከሎ ምናልባት ክረኽበኒ ዘይከኣለ እዩ ዝኸውን ኢለ ተቐቢለዮ። ሽዑ ርሑስ በዓል 1 መስከረም ኪኪኪኪኪ ኢሉ ጽሒፉ። እይ፣ ተርእኹዎ ኩሉ ከኣ እንዳ ንሕና ንሱ እዩ። ሕጅስ ንስኻትኩምሲ በዓል ባሕቲ መስከረም ፈሊጥኩም ተረዲእኩምሲ ኮንግራቹሌሽንስ ገለ ክትብሉ ትጅምሩ ኢለስ ገሪሙኒ፣ ኣስደሚሙኒ። እሞ ሕጅስ ኣብ ጀርመን ካብ ኣተኹስ ዝብጻሕ ቦታ ኣለኒ ኢለ እዛ ዲሰን ትበሃል ከተዛርበና እንድያ ቀንያ ዝሓለፈ ሰሙናት ክበጽሓ ኣለኒ ኢለ ቁሩብ እንተሓመቐስ እቲ ደም ኣብኡ ፈሲሱ ዘሎ፣ ደም ፈሲሱ እንድዩ ዝበሃል፣ እቲ ደም ዝፈሰሰ ኣብኡ ክርኢ እሞ ጸሎተይ ከዕርግ ኣብኡ ነቶም ዝተጎድኡ ምሕረት ኣዝዘሎም፣ ጥዕና ኣዝዘሎም ክብል ኢለ እንተኸድኩስ ማይ ወቒዑ ነይሩ። እቲ ዓድስ እቲ ጽርግያታት ኩሉ ጸርዩ ገለ ነገር ዘይብሉ። ኣንታ ኣበይ እቲ ደም ዝፈሰሰ ተበልክዎምሲ የሎን ዝፈልጦ ሰብ ስኢነ። ዳሕራይ ተመሊሰ ከምዚ ኮይነ እኮ ኣብታ ጊሰን ከይደስ ስኢነ ገለ እንተበልክዎምሲ ኣበይ ጊሰን ደኣ ከድካ እንታይ እዋንካ ደኣ በጺሕካ ተመሊስካ ብሉኒ። እዋእ በጺሐ ጊሰን? ኖ ኖ ጊሰን ኢኻ ንስኻ በጺሕካ ጊሰን ኣይከድካን። እታ ጊሰን ደኣ ጥቓ ፍራንክፎርት እያ ኢሎምኒ። ዶ ትብሉ? ሕራይ በሉ ደሓን ኣብኡ እውን ክኸይድ እየ ክርእዮ እየ እቲ ደም። ግን እዚ እንታይ ዘኪሩኒ መስለኩም? ኣብዚ ዝበሃል ዝቐነየ ለምቅነ ኣዴታትን ኣቦታትን ደመን ፈሲሱ ገለ ገለ ኢሎም ስቕ ሒሮም ክዛረቡ ብዙሓት ርእየ እየ። እሞ ንስኹምሲ ናይ ኣቦታትን ናይ ኣዴታትን ደም ኣሕዚኑኩም ማለት ድዩ? ደም፣ ሓፊስ ደም፣ ቀጢን ደም ኣሎ ድዩ? ኩሉ ደም እንድዩ ግዲ። እዚ ኩሉ መንእሰይ ተመልከተለይ እንዳበልካ በዚ ዶብ ደሙ ክፈስስ ከሎ፣ እዚ ኩሉ ውግእ መጸ ውግእ ወጸ፣ ሕጂ እውን ንገብሮ ኣለና። እዚ ኩሉ መንእሰይ ክጠፍእ ከሎ፣ ኣይ ንስኹም እንዲኹም ግዲ እንዳጨደርኩም፣ ኣጆኹም በልዎም፣ ደሞም ኣፍስሱ፣ ቀርድድዎም እንዳበልኩም ትፍክሩ ንስኻትኩም እንዲኹም። ሕጅስ እዞም ተፈጊኦም መፍጋእቲ ሕማቕ እዩ። ዝኾነ ሰብ ክጉዳእ የብሉን። እንታይ ሓደ ሰብ ጉዳእ ከሎ ሕክም ኢሉ ይወጽእ፣ ግን ደሙ ፈሲሱ ዝመውት ብዙሕ እዩ። ንሕና ግን ብሽሓት ኢና ኣጥፊእና። ብዙሕ መንእሰይ ጠፊኡና። ኣብቲ ሽዕኡ ጓይ ዘይረኣየ ሰብ፣ ሎሚ እዛ ናይ ኣቦታት ተወቒዖም ዶ ኣዴታት ተወቒዐን እንዳበልካ እዚ ናይ ስምዒታዊ ዝኾነ ናይ ሸፈጥ መሸቀጢ ዘረባ ብጣዕሚ ኣሕዚኑኒ። እቲ ህግደፍ ዝፈጠሮ ሃዋሁ ኣበይ ገጹ ሰደና ከም ዘሎ ኣጸቢቖም ይፈልጡ እዮም። እንተዘይፈልጡ ኮይኖም ከኣ ናቶም ጉዳይ እዩ። ዘይፈልጡ እንተኮይኖም ኣብ ሕማቕ ምትፍናንን ኣብ ሕማቕ ባእስን ኣብ ቅርሕንትን ንኸይድ ከም ዘለና ዘይፈልጥ እንተሎ ኣብዚ ቃልሲ እዚ፣ እዚ ኩሉ ነዊሕ ዓመታት ኣሕሊፍና፣ እዚ ነብሱ ክምርምር ዘለዎ ሰብ እዩ። እዚ ከም ዝመጽእ ሲ፣ ዝኾነ ሰብ፣ ዓቕሊ ዘለዎ ሰብ፣ ዝኾነ ክምሚ ዝኽእል ይፈልጦ እዩ። ንድሕሪ ሕጂ እውን ቀልጢፍና ደው ከነብሎ እንተዘይከኣልና፣ ኣበይ ከም ንኸይድ ዘለና ኩልኹም ትርእይዎ ኣለኹም። ኣብ ዘይጉዳይና፣ ኣብ ዘይመሬትና፣ ስግረ ዶብ ኬድና ንዋጋእ ኣለና። ከምቲ ዓድና ክትርገጽ ዘይንደልያ፣ ብወጻእተኛ ክትርገጽ ዘይንደልያ፣ ብዕጡቕ ኣብ ውሽጢ ዓድና ውግእ ክግበርን ደም ክፈስስን ከምታ ዘይንደልያ፣ እቲ ካልእ እውን ኣብ ዓዱ ደም ክፈስስ ኣይደልን እዩ። ስለዚ ከምታ ንነፍስኻ ትፈትዋ፣ ንኻልእ ሰብ እውን ከምኣ ክትፈልጠሉ ክትክእል ኣለካ። እንተዘይኮነ፣ ሎሚ መራግጽ ትገብሮ ንሓደ ዓዲ፣ ሽዑ ተመሊሶም መራግጽ እንድሕር ገይሮምኻ፣ በየናይ ዓቕምኻ ኢኻ ክትከላኸል? ከመይ ጌርካ ኢኻ ጌጋ ክትብል? እንታይ ሞራሊቲ ኣለካ? ወይስ ንስኻ መራግጽ ክትገብር ከለኻ ሓላል እዩ፣ ካልእ መራግጽ ክገብረካ ከሎ ሓራም እዩ? ኣነ መራግጽ ኣይምነይን ዘለኹ ነቲ ዓዲ። ዝኾነ ዓዲ ብጓና ክርገጽ የብሉን። ወላ እቲ ጓና ኤርትራዊ ይኹን ክርገጽ የብሉን። ኣብ ዘየእትወካ ክትኣቱ የብልካን። ኣብ ሃገርካ ደው ኢልካ ክብረትካ ሓሊኻ ሰላምካ ክትሕሉ እዩ ዝግባኣካ። እንተዘይኮነ ብዘይካ ኳሕኳሕ ካልእ ፍርያት ዘይብልና፣ እዚ እቲ ትርፉ። እዚ ከኣ የሕዝነና። የሕዝነኒ ንዓይ፣ ኣነ ብሽም እቶም ንዓይ ዝመስሉ ሰባት እየ ዝዛረብ ዘለኹ፣ ንኹሉ ልክም የለኹን። ብዙሓት ኣለዉ ዘይግድሶም፣ ዝፈትዉ ከምኡ ኣለዉ። ኣብ ርሑቕ ኮይኖም ደም ክፋሰስ ከሎ እቲ ሰብ ደስ ዝብሎም ሰባት ኣለዉ። ኣራዊት ናይ ዱር ደም ክጨንዉ ከለዉ ደስ እዩ ዝብሎም፣ ፊፍ ፊፍ እንዳበሉ ኣብኣ በጽሑ። እዚኦም ግን ኣይበጽሑን እዮም ኣብኡ። ጨንዮም ጨንዮም ዝብታ ኣብቲ ቦታ ውግእ ኣይበጽሑን እዮም። ኣብታ ዘለውዋ ኮይኖም ከምዚ ሙቪ ጥራሕ ክርእይዎን ክሰምዑሉን ጥራሕ እዮም ዝደልዩ፣ እንተዘይኮነ ኣይሕወስዎን እዮም። ዝኾነ ኮይኑ ባሕቲ መስከረም ክንምለስ፣ እቲ ብ91 ዝነበረና ተስፋ በኒኑ ኣብ ካልኣይ ቃልሲ ኢና ኣቲና ዘለና። እዚ ቃልሲ እዚ ከኣ ቀልጢፉ ከብቅዕ እሞ ኣብ ዘመን ሰላም ክንኣቱ፣ ኣብ ዘመን ቅሳነት ክንኣቱ ተስፋ ገብር። እዚ ህዝቢ ዘይተጸበዮ ፍትሒ ኣልቦ፣ ሰላም ኣልቦ ዘመናት ነሕልፎ ዘለና ብጣዕሚ ከቢድ እዩ። ብህይወት ሃገር እሞ ከኣ ጸወታ እዩ በቲ ሃገር። ምኽንያቱ ክንደይ ዕብየትን ክንደይ ልምዓትን ክጥረየሉ ዝኽእል፣ ክንደይ ፍቕሪ ክጥረየሉ ዝኽእል፣ ክንደይ ሃብቲ ክጥረየሉ ዝኽእል ዝነበረ ዘመናት እዩ። ክንደይ ቆልዓ ምስ ስድርኡ ክዓብየሉ ዝግብኦ ዝነበረ ዘመናት እዩ። ክንደይ ቤተሰብ ደቁ ሓቒፉ ተሓጒሱ እንዳረድእዎ እንዳረድኦም ከሕልፍዎ ዝግባእ ዝነበረ ግዜ እዩ ባኺኑ ተሪፉ ዘሎ። ከምዚ ኣብዚ ዝረኤኹዎም መሳኪን ኣቆልዑት ንኣሽቱ እዮም፣ ደቂ 19፣ 20፣ 21፣ ከምኡታት እዩ እቲ ዕድሚኦም እቶም ዝርእዮም ዝነበርኩ። እዚኣቶምሲ ሕጂ ሰሪሖም ምስ ህዝቦም፣ ምስ ቤተሰቦም ኮይኖም ተሓጒሶም ኣብ መርዓን ኣብ ደርዓን በጺሖም ኣብኡ ክፈርዩ፣ ካብ ዓዶም ከይወጹ፣ ክወጹ እንተደለዩ ከኣ ብኽብረት ንትምህርቲ ይወጽእ ሰብ፣ ንመገሻ ይወጽእ፣ ቱሪስት ኮይኑ ሃብቲ ክንረክብ ተኽኢልና እንድሕር ከምኡ ዓቕምታት ተረኺቡ፣ ክንግድ እውን ይወጽእ። ከምኡታት እዩ ክኸውን ነይሩ እቲ ምውጻእ ናትና። እንተዘይኮነ ዓቕለይ ጸቢቡኒ፣ እዛ ዓዲ ክጻወረኒ ስለ ዘይከኣለ ክሃድም ኢልካ ምብራር፣ እዚ ዝኾነ ሃገር ክሕበነሉ ዝኽእል የለን። ንሕና ከኣ ክንሕበነሉ የብልናን፣ ክንሓፈረሉ እዩ ዘለና። መንእሰያትና ፍቖዶ ዓበዩ፣ ተሰዲዶም ክወጹ፣ ኣብ ጥፍኣት ክኸዱ፣ ኣብ ዘይዓዶም ክጋየሹ ጽቡቕ ኣይኮነን። ጋሻ ዲኻ ይብሉኒ። ኣነ ደኣ ንኹሉ ግዜ ጋሻ። ካብ ዓድኻ እንድሕር ወጺእካ ጋሻ ኢኻ። ኣብ ዝኸድካ ኬድካ ጋሻ ኢኻ ትኸውን። እዚ ናይ ጋሻ ምዃን ግዜ እሱ ከብቅዕ ኣለዎ። ኣነስ ኤርትራዊ እየ፣ ኣብዚ ብዕርፍቲ እየ መጺአ ዘለኹ፣ ኣብዚ ብትምህርቲ እየ መጺአ ዘለኹ፣ ኣብዚ ብስራሕ እየ መጺአ ዘለኹ ክንብል ኣለና እምበር፣ እወ ኣነስ ኤርትራዊ እየ ግን ስደተኛ እየ። እዚኣስ ቁሩብ ከተሕፍረና ኣለዋ፣ ጽብቕቲ ኣይኮነትን፣ ኣይተምሕረልናን እያ። ተቓሊስና፣ ተሰዊእና፣ ብዙሕ ከፊልና እንዲና ንብል፣ ማዕረ እቲ ዝኸፈልናዮ ግን ከነርእዮ ንኽእል ነገር የብልናን። ወላ ሓንቲ ከነርኢ ንኽእልን ኢና። ነርእዮ ነገር የብልናን። ኣብዛ ባሕቲ መስከረም እቲ ጸበባ ኣለናዮ እንዲና፣ ቀልጢፉ ዝውዳእ እውን ኣይመስልን ዘሎ፣ ከነቀላጥፎ እንተዘይክኢልና። ዓወት ንሓፋሽ ከኣ ይበሃለለይ። እወ፣ ዓወት ንሓፋሽ። ሓፋሽ ደኣ ኩሉ ግዜ ተጠሊሙ ደኣ እምበር፣ ኩሉ ግዜ ክዕወት ይደሊ፣ ኩሉ ግዜ ክሕጎስ ይደሊ፣ ኩሉ ግዜ ቅሳነት ይደሊ። ግን እቲ ዝተጨደረ 30 ዓመት፣ 40 ዓመት ዝተጨደረ ክሳብ ሕጂ እውን ዝጭደር ዘሎ፣ ነቲ ሓፋሽ እንታይ ኣምጺእሉ? ወላ ሓንቲ። ብዘይ ጸበባ ርእስኻ ኣድኒንካ ምኻድ፣ ክብረትካ ተረጊጽካ ኣብ ምንባር ኢና ዘለና። ሕጅስ እቶም ከምኡ ኢልኩም ትጭርሑ ዝነበርኩም ዘመንኩም፣ እምቧእ፣ እዚ ሓፋሽ ተዓዊቱ ዶ? ዓወት ኣምጺእናሉ ዶ ኢልኩም ነፍስኹም ሓቲትኩም እንተትመራመሩ ጽቡቕ ነይሩ። ምኽንያቱ ሓፋሽና ኣይተዓወተን ዘሎ፣ ዓወት ይጽበ ዘሎ። ኣማ እቶም ካልኦት ከምዛ ኣድጊ ብድሕረይ ሳዕሪ ትብቆላ እንዳበልኩም ትኸዱ ዘለኹም፣ ቁሩብ ሕልና ግበሩ፣ ቁሩብ ብህዝብኹም ሕሰቡ፣ ቁሩብ ቅኑዕን ዘይቅኑዕን ክትመምዩ ክትፈልዩ ከኣሉ። ኣብ ጽልማት ክንነብር ድልየት የብልናን። ኣነን ከማይ መሰልን መብዛሕትኡ ህዝቢ ኤርትራ ኣብ ጽልማት ክነብር ዝደሊ የሎን። ግን ካልኦት ኣነ ቅርበት ኣብቲ ስርዓት ካብ ሃለወኒ፣ እቲ ናተይ ኢለ ዝኣምነሉ ስርዓት እሱ ካብ ገዝአ እቲ ካልእ ባዕለ ዲኡ ፍለጥ ዝብል ኣረኣእያ ሒዝና ንኸይድ ዘለና፣ እዚ ዓገብ እዩ፣ ነውሪ እዩ፣ ሕፍረት እዩ፣ ከሕፍረና ኸኣ ይግባእ። እሞ መጨረሻ ዓንደል እንዳጠዓመኒ ርሑስ በዓል 1 መስከረም እብለኩም። መዓልቲ ነጻነት ክኸውን ብቐረባ ተስፋ እንዳገበርኩ፣ እዚኣ መዓልቲ እዚኣ ክትጥለም ዘይብላ መዓልቲ ስለ ዝኾነት፣ ቀልጢፋ ግቡእ ቦታኣ ክትረክብ፣ ህዝቢ ኤርትራ ነጻ ኮይኑ፣ ኣብ ቀረባ ግዜ ከኣ ብሓቂ ብልቡ ተሓጒሱ ከብዕላ እንዳተመነኹ።